ደሓን ጽናሕኩም ተኸታተልትና፣ ተመሊስናልኩም ኣለና። ትቕጽል ሕቶይ ናብ ኣቶ ሑሰን እያ። እቲ መሰጋገሪ መድረኽ ኣዝዩ ውሑስን ዘተኣማምንን ንክኸውን ብሕግን ስርዓትን ክምራሕ የድሊ ዝብል ርእይቶታት ናይ ህዝቢ ኣሎ። ኣብዚ እንታይ እዩ ርእይቶኻ? ናብ ኣቶ ሑሰን። የቐንየለይ። እዚኣ ናበይ ክትመልሰና እያ? ናብዛ ሓውና ሰንጋል ክብላ ዝጸንሐ ማለት እዩ። እንድሕር ተዳሊኻ ጸኒሕካ ቁም ነገር ክትገብር ትኽእል ኢኻ ኣብቲ መሰጋገሪ እዋን። እቲ ዝረኸብካዮ ዓወት ኮንሶሊዴት ክትገብሮ ትኽእል ኢኻ። እንተ ደኣ ተዳሊኻሉ ዘይጸናሕካ ግን ኩሉ ፋሕ እዩ ዝብለካ ክብለና ጸኒሑ እሞ ንሳ መልሲ ናይዛ ሕቶኺ እዚኣ። ስለዚ ዕዮ ገዛና ኣብዚ እዋን እዚ ክኸውን ዘለዎ መጀመርያ ኣብታ ዝብላ ዝነበረ ንእሽተይ ክውስኸላ ብኣቢለ ናብዚኣ ክመጽእ እምበር ዶኸ ኣብዚ ናይ ደንበ ፍትሒ 30 40 ውድባት ኣለዋ ንኣየን ኣነ ከምኡ ኣለዋ ኢለ ኣይኣምንን እየ ኣነ። እዚ እቲ ስቲሪዮታይፕ ኮይኑ ሓደ ሓደ ግዜ እውን ከይተረዳኣና ባዕልና ንነብስና ንዘየለ ኣሎ ኢልና ኣእሚንና ጸረ ጥቕምና ንቃለስ ከይንህሉ እየ ድብል። ምኽንያቱ እቲ ኣብ ባይታ ክንድዚ ዓይነት ሰልፍታትን ውድባትን እንተ ደኣ ነይረናና ኮይነንሲ ዳርጋ ኩሉ እቲ ህዝቢ ኤርትራ ኣብ ውሽጥን ኣብ ደገን ዘሎሲ ኣብዘን ሰልፍታት ዓሲሉ ኣሎ እሞ ማለት እዩ። ስለዚ ብውፅኢቱ ክትሪኦ ከለካ ግን ኣይመስልን እዩ። ስለዚ ክልተ ሰለስተ ሰባት ተጠርኒፎም 10 ሰባት ኮይኖም ሰልፊ ውድብ ከምቲ ዝበሎ ናይ መሰል ጉዳይ መሰል እዩ። ግን እቲ መዐቀኒ ክኸውን ዘለዎ እቲ ስራሕ እዩ። ኣብቲ ስራሕ እንታይ ተሰሪሑ ኣሎ እዩ። ስለዚ ሆፕፉሊ ኣብቲ ከምዛ ፅብቕቲ ደርፊ ከስምዓና ዝፀንሐ ኣብታ ምዕሳል እያ ዘላ። ስለዚ ክንዓስሎ ኣለና። ስለዚ ውሑስ ንክኾነልና ከዓ ፅባሕ ንግሆ መጀመርያ እቲ ዕዮ ገዛና ክንገብሮ። ሕጂ እቲ ዕዮ ገዛና እንታይ ክኸውን ኣለዎ? በቲ ጥርናፌታት ተጀሚሩ ኣብ ሓደ ፅላል መፂእካ ይሂን ምሂን ኢልካ ንፁር ስትራቴጂ ጌርካ ሽዕኡ ኣብቲ ዝበልናዮ ኣብቲ ረካኢዝ ናይ ዲሞክራሲ ወይ ተን ትካላት ዝብለ ነበረ ኢንስቲትዩሽንስ ንዕኡ ፈጢርካ ኣብ ተግባር ንምእታው እዩ። ሓደ ካብቲ ቀንዲ ዘድልየና ሕጂ ምድላው ዘድሊ ዘሎ ኣብታ ናይ ሱዳን ቁሩብ ምልእ ከብለላ ዓንተቦይ ዝዛረበላ ዝነበረ ሓው ሰንጋል እውን እቲ ከዋድር ተሳኢኑ ኣሎ ኣብዚ እዋን እዚ። ስለዚ ንሕና ከዋድር ንቕሓት ምብራኽ ማለት እዩ፣ እቲ ከዋድር ምጥራይ ማለት። ስለዚ ንቕሓት ኣበሪኽና ነቲ ዝመፅእ ዘሎ መሰጋገሪ እንታይ ከድልየና እዩ ኢልና ንዕኡ ተዳሊናሉ ክንፀንሕ ንሱ እዩ ውሑስ ክገብሮ ዝኽእል ምበልኩ። የቐንየለይ ሓብቲ ገነት። ፅቡቅ እያ። ንቕሓት ብጣዕሚ የድልየና ኣለዎ ንኩልና፣ ንመንእሰያትናን ንዓናን። ንዕኡ ንምድንፋዕ እዩ ከዓ እዚ ዘተ ናይ ስኒት ዝካየድ ዘሎ ማለት እዩ። ከምኡ ጌርና ክንቅፅሎ ከዓ ተስፋ ገብር። ሰጋል ትውስኸላ ኣለካ ነዚኣ? ኖ፣ ዳርጋ ከየባላሽወሉ። ኦኬ። ኦኬ። ኣብታ ትቕፅል ሕቶ ክሰግር እምበር ናብ ሰንጋል። መሰጋገሪ መድረኽ ኣዝዩ ዝተሓላለኸን ብዙሕ ፃዕርን ፀዓትን ዝሓትት እዩ ይበሃል። ምስዚ ኣበሃህላ ትሰማማዕ ዶ? ንምቅላሉ ኣቐዲሙ ክግበር ዝግብኦ ነገራት እንታይ እንታይ እዩ? ኣብ ሰንጋል። ኣነ ኣዝየ ይሰማማዕ። ምክንያቱ ካብ ነቲ ስርዓት፣ ነቲ መልካዊ ስርዓት ንክትቀይር ሓያል እንድዩ። ካብኡ ዝገደደ ግን እቲ ዳሕረዋይ መስርሕ እዩ። ርኢናዮ እንተ ደኣ ኮይና፣ ከምቲ ዓንተወይ ዝግለጽ ዝነበረ፣ ኣብዘን ከባቢና ጥራሕ እሞ ንርኣዮ፣ እዚ ናይ ኣረብ ስፕሪንግ ዝበሃል ከማን እሞ ንርኣዮ፣ እንታይ ተመክሮ ርኢና? ነቲ ምልካዊ ስርዓት ከተልግስ ቀሊል ከም ዘይኮነ ንምሃር፣ ናይ ሲርያ ኣብነት ኣሎ። ርኢናዮ ምሽ? ክንደይ ዕንወት ወሪዱ፣ ናይ ኢራቅ ክንደይ ዕንወት ወሪዱ፣ ናይ ሊብያ ክንደይ ዕንወት ወሪዱ፣ ናይ ኣፍጋኒስታን ክንደይ ዕንወት ነቢሩ። ኣርባዕቲአን እዘን ዓድታት እዚኣተን ብቢልዮናት ገንዘባት ጠፊኡ፣ መዓት ንብረት ዓንዩ፣ ኣብ መወዳእታ ኣርባዕቲአን ኣብ ትሕቲ ዲክታቶርያዊ ስርዓት ኣለዋ ተባሂለን። ሕጂ በታ ናይ ዴሞክራሲ መለክዕ እንተ ደኣ ርኢና፣ ዲክታቶርያል ሬጅምስ ተባሂለን ይግለጻ ኣለዋ። ሕጂ ብጣዕሚ እዩ ዘሕዝነካ። ስለዚ እቲ ቃልሲ ትገብሮ ንባዕሉ ብጣዕሚ ሓያል እዩ። እዚ ናይ በዓል ናይ ኣረብ ስፕሪንግስ እንተ ደኣ ርኢና፣ ኣብዚ ናይ ኣረብ ስፕሪንግስ እታ ዕድል ገይሮም ወፂኦም ዝበሃሉ ቱኒዝያ። ቱኒዝያ ኣብዚ ሕጂ ሰዓት ኣብቲ ናይ ዴሞክራሲ ኢንዴክስ እንተ ደኣ ርኢናዮም ናብ ሓውሲ ዴሞክራሲ ገጾም ይሰጋገሩ ኣለዉ ኢሉ የርእየካ። እዚ ዓብዪ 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 ምዕባለ እዩ። ስለዚ እቲ ዝገበርዎ ዝኸፈልዎ ዋጋ ፃምኡ ይረኽቡ ኣለዉ። እተን ካልኦት ግን ረኺበን ክትብል ኣይትኽእልን ኢኻ። ናይ ግብፂ ሕማቕ ኣብነት እዩ። ስለዚ መብዛሕትኡ ሲ ዋጋ ትኸፍለሉ። እንደገና እቲ ዴሞክራሲ ከዓ ከተተኣታቱ ምስ ፈተንካ ዘሎ ፀገም ረኣይዎ። ናይ ኢትዮጵያ እሞ ንውሰዶ፣ ናይ ጎረቤትና ኢትዮጵያውያን ሲ ነዚ ቃልሲ እዚ ክስዕሩ፣ ንደርግ ክስዕሩ ናይ ልዕሊ 17 ዓመት ዕጥቃዊ ቃልሲ ኣካይዶም ብሚእትታት ኣሽሓት ዝኣክል ሰብ ረጊፉ ኣብ መወዳእታ ተዓዊቶም። ኣብ መወዳእታ ካብ ናይ ኮሚኒስት ምልኪ ናብ ካልእ ዓይነት ናይ ሓደ ፓርቲ ሰልፊ ምልኪ ተሰጋጊሩ ተባሂሉ። ንዕኦም ከዓ እንደገና ነታ EPRDP ከዓኒ ኣብ መንጎኣ ተመቃቂላ ከዓኒ ን TPLF ሃሪሞም እቶም ካልኦት ስልጣን ሒዞም፣ ንሳቶም ከዓኒ ኣምር ኣይፀንሖምን። እቲ ለውጢ እንታይ ምዃኑ ጥራሕ ነቲ ሓደ ጥራሕ ኣልጊስካ ክንእርም ኢና ኢሎም ተኣኻኺቦም። እቲ ዝእረም እንታይ ምዃኑ ጠፊእዎም፣ መምዝመፀ ማዕበል በምዝኾነ ነገር ክገብሩ እንደገና ነታ ዓዲ ካብ ዝኸፍአ ናብ ዝሓመቐ ከዓ መሊሶም ከዓኒ ኣውዲቖማ ንሪኦ ኣለና። ስለዚ እንታይ እዩ ዘርእየካ? ምስግጋር ናብ ዴሞክራሲ ቀሊል መስርሕ ኣይኮነን። ኣዝዩ ዝተሓላለኸ ፅንኩርን እዩ። ነዚ ኣዝዩ ዝተሓላለኸን ፅንኩርን ሎሚ ነቲ ቃልሲ ነቲ ምልኪ ክትቃለሶ እንዳኸድካ ከለኻ ኣላሊኻዮም ክትፀንሕ ክትክእል ኣለካ። ተሓላለኸ ስለ ዝኾነ ኣዝዩ ምድላው የድልዮ። ስለዚ ነዚ ስርዓት እንዳተቃለስናዮ ከለና ሓደ ክፋል ፅባሕ ንግሆ ከጋጥመና ንዝኽእል መሰናኽላት ከዓኒ ከመይ ጌርና ንምክቶ ዘፅንዑልና፣ ነቲ ሽግራት ዘለልዩ እማመታት እውን ኣዳልዮም ፀኒሖም ኣብ ዘተ እትዮም ኩልና ተሰማሚዕናሉ ንፀንሕ ኩነታት እንተ ደኣ ዘይፈጢርና ኣዝዩ ዝተሓላለኸ እዩ። ሕልኽላኽ ዝበዝሖ ስለ ዝኾነ በቲ ሓደ ሸነኽ እቶም ቀንዲ ምልኪ እሞ ንበል፣ ምልኪ እንተ ደኣ ኣሎ ኮይኑ ሲ እቲ ሳዕቤን እንታይ እዩ እንተ ደኣ ኢልካኒ ናይ ፖለቲካ ዘይምዕሩይነት ኣሎ፣ ፖለቲካል ኢንኢኳሊቲስ፣ ናይ ቁጠባ ኣሎ፣ ቁጠባዊ ኢንኢኳሊቲስ፣ ዘይምዕሩይ ኣብ ቁጠባ፣ ምዝንባል ናይ ቁጠባ ኣሎ፣ ፀጋታት፣ ናይ ማሕበራዊ ሶሻል ኢንኢኳሊቲስ ኣሎ። እዞም ኩሎም እዮም ሕጂ ተደሚሮም ብሓንሳእ ክትፈትሖም ዘለካ። እቲ ህዝቢ ከዓ ተሸጊሩ ስለ ዝፀንሕ ትንፋስ ክበካ ኣይክእልን እዩ። ቀላል እሞ ንውሰድ፣ ሃገራዊ ኣገልግሎት ዝነበሩ ንኩሎም ከነጣይሶም ኢና እንድሕር ኢልና ገንዘብ ይሓተካ። ኣጣይስካዮም፣ ደሓን ገንዘብ ሂብካ ሰሪሕካ ኣወፋ ሽቕለት ክደልዮም ምስ ተፋነዉ ሽቕለት ካብ ምንታይ ክትፈጥረሎም ኢኻ? ሕጂ ቀሊል ኣይኮነን። እቲ ሕቶሲ ቀሊል ኣይኮነን። ሃገር ከተልምዓ ክትኽእል ኣለካ። እዛ ዓዲ እዚኣ ኣብ ኤሪትራን ኬዝ እንተወሲድና፣ ናይ ኩነታት ናይ ኤሪትራ እንተወሲድና፣ ብዕዳ ዘቕቢበን ኣለዋ ካብ ዝበሃላ ውሑዳት ሃገራት ሓንቲ ኤሪትራ እያ። ብዕዳ ዘቕቢባ። ብዕዳ እንተዘቕቢባ እንታይ ማለት እዩ? ፈፂማ ናይ ምልቃሕ ዕድል የብላን። ስለዚ ፅባሕ ንግሆ እታ ንርከባ ዓዲ ብዕዳ ዝዘቕበበት እያ። ክንመሓይሽ ክንደሊ ኢና፣ ገንዘብ ከዓ የለን። ክንልቃሕ ከይንደሊ፣ ክትልቃሕ ትኽእል ዓዲ ይኮነትን፣ ብዕዳ ዝዘቕበበት እያ። ናይ ምልቃሕ ዓቕሚ ዘይብላ እያ። ሕጂ እዚ ኩሉ ቀሊል ኣይኮነን እየ ክብል ዝፍትን ዘለኹ። ስለዚ ተዳሊኻሉ እንተፀኒሕካ ከማንሲ ንጋዶ፣ ተዳሊኻ ፀኒሕካሲ ንጋዶ። ስለዚ ከይተዳለኻ እሞ መሊስካ ኢኻ ክስታይ ትኸውን። እቲ ዝሓመቐ ዝሓመቐ፣ እቲ ዝኸፍአ ናይ ሓባር መረዳእታ ከየጥረኻ እንተፀኒሕካ ሽዓ ምስ መፀት ሕንፍሽፍሽ ጥራሕ እዩ ዝኣትወካ። እዞም ኩለን ኢራቅ፣ ሶርያ፣ ሊብያ ገለ ንብለን ዘለና ናይ ሓባር መረዳእታ ከይሓዙ ስለ ዝፀንሑ እቱ ምስ በሉ ጎጎኖም ሒዞም ብረቶም ሒዞም ንንሕዶም ክተሃራረሙ ጀሚሮም። ስለዚ ንሕና ኣይኮነን ዶ እቲ ብድሆ ክንገጥሞ ኣብኡ ኣቲና ተፈላለና ሓንቲ ነገር ከይሰራሕና ነንሕድሕድና ከይንተሃራረም ኣቐዲምና ኩሉ መደባትና ሰሪዕና ወዲእና ክንከይድ ክንክእል ኣለና ኣብ ትብል እየ ክጠቓልላ ደልየ። ኣራይ፣ ሶሪ ነቲ ቴክኒካል ፀገም ኣጋጢሙና ፀኒሑ። ኣቶ ሕሰን ትውስኸላ ኣለካ ንዓኣ? እወ፣ ኣነ እንታይ ኩላ ቁሩብ ገሊፅዋ እዩ፣ ግን ኣብቲ ናይ ምትሕብባር ኣብዚ እዋን እዚ መቸስ ኣብ ቅድሜኹም ደኣ ኮይኑ እምበር ኣብ ስኒት ግሩፕ እቲ ስታዲ ግሩፕ ዝገብሮ ዘሎ ዓብዪ ኣበርክቶ ክህልዎ ኢለ እየ ትፅቢት ዝገብር። ምክንያቱ ነዚ ሕማማት ዘሎ ኣትሊስት እናፈንቀልካ ዝግበር ዘሎ መፅናዕትታት፣ ነቲ ክመፅእ ዝኽእል ናይ ሪኮንሲሌሽን ፕሮሰስ ብጣዕሚ ሓጋዚ ክኸውን እዩ። ምሕዋይ ናይቲ ዝነበረ ስምብራት ገዲፉልና ዝኸደ ኣብ ግዜ ቃልሲ ዝነበረ ብዙሕ ፈተነታት ሓሊፍናዮ ዝመፃና ናብ ምሕዋይ ብዙሕ ኣበርክቶ ክህልዎ ኢለ እየ ዝግምት። ምስኡ እውን ኣብቲ ናይ ኮንስቲቱሽን እቲ ንብሎ ዝፀናሕና ሕጂ መቸስ ኣብቲ ምስግጋር ኮንሰፕሽዋል ፍሬምወርክ ኣሎ እንድዩ። እቲ ፍሬምወርክ ዳርጋ ፅቡቕ ዝኾነ ኣገባብ ጌርኩም ሒዝኩምዎ ኣለኹም። ኣብቲ ናይ መሰጋገሪ ቅዋም እተን ክመፃ ዝኽእላ ኣብ ጠረጴዛ ኮፍ ኢለን እቲ ምስግጋር ክሰርሕኦ ዝኽእላ ሰልፍታትን ውድባትን ሲቪካውያን ማሕበራትን ኩሎም እቶም ስቴክሆልደርስ ዝበልናዮም ከምኣ ክንብላ ከምታ ናይ ዓንተቦይ እዚኦም ኮፍ ክብሉ ከለዉ እዚ መሰጋገሪ ቅዋም ዝበሃል ብጣዕሚ ኣገዳሲ እዩ። ሓደ ካብቶም ኣገደስቲ ኣምራት እዩ። ስለዚ ኣነ ሓጋዚ ኢለ እየ ዝኣምን። ኣብ ናይ ሰልፍታትን ውድባትን እንተ ደኣ መፂእና ድማ ብዙሕ ፃዕርታት ንሕና ንገብሮ ኣሎ። እቲ ፖዚቲቭ ኮንትሪቢሽን ትብሎ ዝነበርካ ዓንተቦይ ናይ ምትእትታው ናይ ጎረባብቲ ሃገራት ይኹን ናይ ተን ፎርማል ኤንድ ኢንፎርማል ኢንስቲቱሽንስ ዝበሃላ እውን ኣብኡ ብዙሕ ዝሰጎምናዮ ኣሎ። ስለዚ ኩላህና እቲ ንገብሮ ዘለና ፃዕርታት እንተ ደኣ ኣብ ምምልላእ ክንበፅሕ ክኢልና፣ ሂን ምሂን እንተ ደኣ ኢልና፣ እዞም ኩሎም እኩብ ድምር ናይዚኣቶም እዮም እቲ ትራንዚሽን ስሙዝ ክኾነልና ዝኽእል ማለት እዩ። ስለዚ መኣዲ ናይ ስኒት ናይ ብሓቂ መኣዲ ስኒት ክትኮነልና ንሰልፊ ናህዳን ንስኒትን ጥራሕ ደይኮነ ነቶም ካልኦት እውን ትሓቁፍ። ስለዚ እታ ቀንዲ ኩሉ ግዜ ትብላ ማሕበራዊ ስኒት፣ ማሕበራዊ ፖለቲካዊ ስኒት ኩሉ ብስኒት እዩ ዝስራሕ። ስለዚ እታ ስኒት ናበይ ክተምፅኣና እያ? ናብታ ሃርሞኒ። ሕጂ ኣብሶሉት ሃርሞኒ ኣይንፅበይን፣ ግን ኣትሊስት እቲ ቶለረንስ ኣዕቢኻ፣ ምፅውዋር ኣዕቢኻ፣ እቲ ሓድሽ ፖለቲካዊ ባህሊ ኣተኣታቲኻ፣ እዚ ኩሉ እዚ ነቲ መስርሕ ናይ ትራንዚሽን ሓጋዚ ክኸውን እዩ። ከምቲ ዓንተቦይ ንብሎ ዝነበርና እውን ነቲ ናህና ንኸዶ መንገዲ ንድሕሪት ንኸይምለስ ወይ ንኸይጭወ ውሑስ ክኸውን እዩ። ኩሉ ግዜ ድማ ዲክቴተር ከይዱ ማለት፣ ሓደ ዲክቴተር ከይዱልና ዲክቴተራት ኣብ ኤርትራ የለውን ማለት ኣይኮነን። ካብ ዝኾነ ይኹን ሰልፊ ይኹን ውድብ ይኹን ወታደር ይኹን እቲ ካብ ኩሉ ንሕና እንታይ ኣብዛ እዋን እዚኣ ክንርኢ ዘለና እቲ ኢንስቲቱሽንስ ናይቲ ሃገር ኩሉ ግዜ መልእኽትና ከነመሓላልፍ ከለና ንኤርትራ እቲ ኢንስቲቱሽንስ ናይ ኤርትራውያን እዩ። ስለዚ ንዓኣቶም እውን ብዝተኻእለ መጠን ኣብቲ ናይ ለውጢ መስርሕ ከመይ ገይሮም ኢንቮልቭ ከም ዝገብሩ ከማን ግደ ክንፃወት ክንክእል ኣለና። ስቴክሆልደርስ እዮም ንሳቶም ከማን። ክንደይ ኣለዉ ነዚ ለውጢ እዚ ዝድግፉ ኣብቲ ትካላት ናይቲ ሃገር። ትካል ናህና እዩ፣ ከም ናይ ካልኦት ጌርና ኣይንቑፀሮ። ኣብቲ ናይ ማነጅመንት ኣብቲ ናይ ኢዳራ ዘለዉ ብጀካቶም ኢዶም ብደም ዝተቆማጥዐ ተዘይኮይኑ እቲ ኩሉ ትካላት እውን ፅባሕ ንግሆ ፈቲና ፀሊእና ናህና እዩ፣ ምስኦም ኮፍ ክንብል ስለ ዝኾንና። ስለዚ ውሑስ ክኾነልና ምእንቲ እዚ ዝግበር ዘሎ ፃዕሪ፣ እዚ ዝግበር ዘሎ ናይ ስታዲ ግሩፕ ብጣዕሚ ፖዘቲቭ ዝኾነ ኣበርክቶ ኣለዎ። ስለዚ እቲ ፖዘቲቭ ማይንድሰት ንሕና እውን ሒዝና ከይድና ምስዘን ዝብለን ዘለኹ ኢንስቲቱሽንስ ኣብ ሃገርና ዘለዋ ፅባሕ ንግሆ ኮፍ ምባል እቲ ቶለረንስ ኣዕቢና ክንከይድ። ስለዚ እቲ ዝድለ ዕዮ ገዛናስ ኣብ ደገ ኮይንና ሕጂ ዕድል ኣለና ክነፃፈፍ ንኽእል ኢና። ኣብቲ መስርሕ ምስ ተጀመረ ግን ብሓቂ ኣሰካፊ ክኸውን እዩ። እንድሕር ሕጂ እቲ ዝድለ ምድላዋት ዘይገበርና ሽዑ እውን ክህልዉ እዮም። ኩሉ ግዜ ኢልና ዲክቴተርሺፕ ኣበይ እዩ ዝውለድ? እቲ ፈርታይል ዝኾነ መሬት ንዕኡ እንታይ እዩ? እቲ ቅልውላው እዩ። እቲ ቅልውላው ድማ ማሕበራውን ቁጠባውን ፖለቲካውን ቅልውላው ክኸውን ከሎ ኣብታ ሃገር ኣነ እየ መድሕን፣ ኣነ እየ ነዛ ሃገር እዚኣ ዘድሕና ኢሉ ዝኾነ ካብቶም ሽዕኡ ዘለዉ እውን መፂኡ ነዚ ኩሉ ፃዕሪ ናይ ህዝቢ ኤርትራ ክጨውዮ ስለ ዝኽእል እቲ ኣገዳሲ እቲ ክበሃል ዝፀንሐ ዕዮ ገዛና ምስራሕ ማለት እዩ። Thank you፣ የቐንየለይ። ራይ፣ ፅቡቅ። ኣብ ምውዳእና ንእሽተይ ምስኣ፣ የቐንየልና ሕሰን፣ ንስኒት ዝሃብካያ ዘተባብዓኻና። ኣብ ዕዳጋ በጊዕ ክንከይድ ከለና መሰቦይሲ በጊዕ ክገዝእ ከሎ ስነን እንዳረኣየ ሓደ ሸራፍ ክልተ ሸራፍ ገለ እንዳበሉ እዮም ዝገዝኡ ነይሮም። እሞ እታ ዝበልካያ መበገሲ ጌርና ኣለና፣ ሓዊ ኣጉይድና ኣለና። እቶም ክንደይ ሸራፍ ኢና ንሕና? ክልተ ሸራፍ ዲና ዋላ ገነት ምስ ክንደይ ሸራፍ ዝመደብክኒ ነርኩ? ዋላ ምስቶም ጓህማማት እዩ ክትምድብኒ? ሕራይ፣ እቶም ጓህማማት ኣዳሊናልኩም ኣለና፣ ሓውን ኪስና ኣለና። እቶም ሓደ ሸራፍ ክልተ ሸራፍ ዘለኹም ከዓ መፂኹም ከዓ ኣማዕብልዋ። ፅባሕ ንኮ ናትኩም እያ እታ ዓዲ፣ ናብታ ዓዲ ከዓ እትውዋ። እቲ መስርሕ እቲ ለውጢ ንደልዮ ዘለና ስሩዕ ሰላማዊ ምስግጋር ናብ ዴሞክራሲ ክኸውን ኣብ ኢድና እዩ ዘሎ፣ ኣብ ኢድና ኣብ ኢድኩም እዩ ዘሎ። ስለዚ የቐንየልና ነታ ዘተባብዓኻና። ቃልሲ ጋና እዩ ዘሎ፣ ነዊሕ ጉዕዞ እዩ ዘሎ። ሓቢርና ክንሰርሕ ክንክእል ኣለና። ኢድ ንኢድ ተተሓሒዝና በዚ ንሰርሖ ዘለና በበይንና ክንዓግብ የብልናን። ሓቢርና እንደገና ኮንሰንሰስ ዲቨሎፕ እንዳገበርና ንካልኦት እንዳሓወስና ንኸደሉ ኩነታት ኣብነታውያን ክንከውን ክንክእል ኣለና። ኣይጠራጠርን እየ። ከምኡ እንተዘይተኣምን ኣብዚ ናትና መፂኻ ከምዚ ዝኣመሰለ ኣስተምህሮ ኣይምሃብካን። ስለዚ የቐንየለይ ጥራሕ እየ ክብል ደልየ ዘለኹ። ስኒት ብዙሕ ፅዒራ እያ፣ 2 ዓመት ደኺማ እያ። ደኺመ ከይበለት ከዓ ሕጂ ከዓኒ ነዚ ምስ ብፆታ ኮይና ምስ ካልኦት ኣሕዋት ውድባት ኮይና ዓንቶይ ዝበልናዮ እንታይ ሰብ ናይ እንታይ ኢና ዝበልናዮም ሰብ ብርኪዮም፣ ሰብ ብርኪ ኢና፣ ንኩልና ማዕረ እዩ ዝብፅሓና። ፍሩይን ደቂቕን ንኩሉ ማዕረ እያ ትብፅሖ። ዘሎ ፀገም ግን እንታይ ቁሩብ ቅልፅሙ ዕብይ ተቢሉ ኣነ መሪሕ ውድብ ኣነ ቫንጋርድ ዝብል እንዳበዝሓና እዩ ዘሎ እሞ ኢሳያስ ካብ ምዃን ኩልና እንዳ ሰብ ብርኪ ኢና፣ ንኩልና ማዕረ እዩ ዝብፅሓና እንዳበልና እንድሕር ደኣ ከይድና እታ ንድለ ለውጢ ከነምፅኣ ንኽእል ኢና። የቐንየለይ ክብል ደልየ። መደብና ኣብ ምጥቕላልና እሞ እቲ ካልእ ዘይተጠቕሱ ወይ ከዓ የገድሱ እዮም ትብልዎም ነገራት እንተለኩም ብሕፅር ዝበለት ዕድል ክህበኩም ንክልቴኹም። ኣነ ዝጠቕሶ የብለይን። ሎሚ እኳ ተዓጢቕኪ ክመፂኺ ምስ ከተባእስና ሓሲብኪ፣ ንሕና ግን ከም ገለ ጌርና ሸለኹሉኽ ኢልና መቸም ሞሊቕና ወፂና ኣለና። ዝገየረ ሓጊዙና። ኣገዳሲ ኣርእስቲ እዩ ነይሩ። ምስግጋር ናብ ዴሞክራሲ ብሓደ መዓልትን ብሓደ ረፍድን ዝውዳእ ጉዳይ ኣይኮነን። ኣዚና ኣብ ውሽጢ እንዳኣተና ብዙሕ ክንብርብሮ ክንክእል ኣለና። ዓንተወይ እንታይ ኢልናስ ዝያዳ ፃዕሪ ዝሓትት ዝተሓላለኸ ጉዳይ ኢልና ኣለና። ኣበይ እዩ ዝተሓላሊኹ ዘሎ? ቦርቢርና ሎሚ ከነውፅኦ ክንክእል ኣለና። ከም በዓል ሕሰን ዝኣመሰሉ ኣሕዋት ኣለውና። ፅባሕ ንኮ ከጋጥሙና ንዝኽእሉ ነጥብታት ኣየኖት እዮም? እቶም ሓደ ሸራፍ ክልተ ሸራፍ ወይ እቶም ጓህራማማት ዓበይቲ ዓበይቲ ዝበሃሉ ክረኣዩ ዝኽእሉ ኣውፂና ኣቐሚጥናዮም ኣለና። እዚኦም ዓበይቲ ፀገማት እዮም ኢልና። እቶም ደቀቕቲ እዮም እቶም ግናያት። ከምዛ ንፋስ ብንእሽተይ ቀዳድ ተረኺባ ነቲ ኩሉ ተፍርስ ከምኡ ከይኮኑና እንደገና ኣብቲ መሰጋገሪ መድረኽ እንደገና ኣብ መፅናዕቲ ስታይል ምስለኪ በዚሓትኒ ገዲፈያ እምበር ባክስላይዲን ኣብ ዴሞክራሲ ዝብሉ ኣሎ። ኣብ ዴሞክራሲ ጀሚረንሲ ዴሞክራሲ ባይዘወይ ናይ ክስታይ እዩ፣ ናይ ዓቐብ ኩናት እዩ፣ ውግእ እዩ፣ ናይ ዓቐብ ውግእ እዩ። ሕጂ ኣብ ዓቐብ ፀላኢኻ ኣብ ላዕሊ እዩ ዘሎ፣ ንስኻ ኣብ ታሕቲ ኮይንካ ኢኻ ትድይብ ዘለኻ። ሕጂ ብዙሓት እየን መፅአን ከይደን ከይደን ሸርተት ኢለን ንድሕሪ ዝምለሳ፣ በቲ ዓቐብ ሸርተት እዩ ዘብለካ። ስለዚ ባክስላይድ ከይንገብር እቲ ዴሞክራሲ ከምኡ እዩ፣ እቲ ቃልሲ ናይ ዴሞክራሲ ሸተት ከይንብል ንድሕሪት ኣዚና ተደሊልና ክንፀንሕ ኣብ ሓሳባት እዩ፣ ኣብ ዘተ እዩ፣ ኣብ ምርድዳእ እዩ፣ ፀገማት ኣብ ምልላይ፣ ነቶም ፀገማት ከዓኒ ብኩንነታዊ ጉዳይ ጌርካ ኣቐዲምካ ፍታሕ እንዳቐመጥካ ምኻድ እዩ። ስለዚ ኩልና ክንቃለስ ኣለና። ፅባሕ ነርክበሉ ዓዲ ምስ ኣተና ዝበሃል ኣዘራርባ ከተጥፍኣና ጥራሕ እያ። ኢራቅ እንታይ ኮይኖም ጠፊኦም? ንሳ እያ። ሊብያ እንታይ ኮይኖም ጠፊኦም? ንሳ እያ። ኣፍጋኒስታን እንታይ ኮይኖም ጠፊኦም? ንሳ እያ። ኩሎም እዞም ጠፊኦም ዘለዉ ንፅባሕ ከነርክበሉ ኢና እንዳበሉ ነቲ ምልኪ ክስዕሩ ሓቢሮም ነይሮም። ኣብ መጨረሻ ዓዶም ምስ ኣተዉ ግን ነንሕድሕዶም ክበኣሱ ሕድሕድ ኲናት ፈጢሮም። ስለዚ ካብዚ ክንጥንቀቕ ክንክእል ኣለና። ቀጻሊ ዘተ፣ ቀጻሊ ስራሕ ክንገብር ክንክእል ኣለና። ማዕረ ማዕረ ነቲ ስርዓት ኣብ ምቅላስ ነታ መሰጋገሪት እዋን ውሕስቲ ክትከውን፣ ዝተማልአት ክትከውን እንታይ ክትግበር ኣለዋ ዝብል ኣብ ግምት እንዳእተና ክንንቀሳቐስ ይግባኣና። ኣቶ ሕሰን ትብሎ ኣለካ መወዳእታ? እወ፣ ኣነ እውን ካብቲ ዝበሎ ሓው ሰንጋል ኣይፍለይን እየ። እንታይ ክብል ዝደሊ መጨረሻ፣ እሱ እቲ ሓደ እዩ እቲ ባህግና፣ ስኒት ከዓ እቲ ጉዕዞ ይኸድዎ ኣለዉ፣ ንሕና እውን ንኸይድ ኣለና። ኣብ መጨረሻ ክንራኸብ ኢና። እቲ ሓደ ክንራኸብ ኢና፣ እዚ ጥርጥር የብልናን። እቲ ከምቲ ዝበልናዮ ዓንተቦይቲ ስትራቴጂ ተቐሚጡ፣ እታ ሓንቲ ዕላማ ዘላ ነዛ ሃገር እዚኣ ካብቲ ትኸዶ ዘላ መንገዲ ናይ ምልካዊ ስርዓት ኣውፂእካ ናብቲ ርጡብ ዝኾነ ዲሞክራሲያዊ ስርዓት ንምምፃእ ስለ ዝኾነ ኩላህና ኣበርክቶና ክንገብር። እቲ ቀንዲ ስራሕ ከዓ ብዙሕ ተሰርሐ ከዓ ኣሎ። እሱ ከዓ እቲ ቀንዲ እቲ ሌጂትመሲ ካብዚ ስርዓት እዚ ኣልዒልናዮ ኢና። ብናይ ኩልና ቃልሲ ሌጂትመሲ የብሉን እዚ ስርዓት እዚ። ካብ ዘይነብሮ እኮ ብዙሕ እዩ ገይሩ። ዋላ እቲ መሰጋገሪ ዝበሃል ን30 ዓመት መሰጋገሪ የለን። ኮይኑ ግን ንሕና ኢና ከነልዕሎ ንኽእል። ምናልባት ዓንተወይ ንድሕሪት ቁሩብ ክመልሰኩም፣ እታ ዛንታ ናይ ጂን ሻርፕ እታ ዝተበገሰላ ማለት እዩ። እታ ቀንዲ እታ ናይ ሌጂትመሲ እያ። እታ ቀንዲ እታ ናይ ንቕሓት እያ። እቲ ታሪክ ወይ ፅንፅዋይ ጂን ሻርፕ ዘምፅኦ ኣብቲ ናይ ኣንሸንት ቻይና ዝነበረ ሰብኣይ ወናኒ ናይተን ኣህባይ፣ ንዘን ኣህባይ እዚኣተን እቲ ዝገበሮ እንተ ደኣ ሃልዩ ኣብዛ ሓፁር ገይሩ ኣሲርወን ነይሩ። ሓንቲ ንእሽተይ ካብኣተን ሓንቲ፣ ንሕና ግዳይ ፍሩያት ብዙሓት ሰልፍታትን ውድባትን ዘለና፣ ሓንቲ ካብተን ኣህባይ ወፂኣ ነተን ካልኦት እዚ ሕሒዝናዮ ንመፅእ ዘለና ፍርያት ነዚ ሰብኣይ እዚ ንህቦ ዘለና ሲ ከመይ ጌርና ኢና ንሕና ንህቦ? ናቱ ድዩ እቲ ኣታኽልቲ፣ እቲ ኣግራብ፣ እቲ ጫካ ምስ በለተን ነተን ካልኦተን ዓበይቲ ኣህባይ ኢለንኣ እሳተን ዋ ናቱ ይኮነን፣ ተፈጥሮ ዝዓደሎ እዩ። ስለዚ ናቱ ይኮነን። እሞ እንታይ ደኣ ኣብዚ ኣሲሩና ኣሎ? እታ ሓፁር ኣፍሪሰን ከይደን ብሰላም ዝሰርሐኦ ዝፀዓርኦ ድማ ምህርተን ሓፊሰን። ንሕና ድማ እዚ ኩሉ ፃዕሪ ዝካየድ ዘሎ እቲ ሌጂትመሲ ናይቲ ስርዓት ደቂቑ ኣብዚ እዋን እዚ ኣብ ምስግጋር ንኸይድ ስለ ዘለና ዓቢ ኣቺቭመንት ተገይሩ ኣሎ። ማይልስቶን ኣቺቭመንት ንገብር ኣለና። ነብስና ኩሉ ግዜ ኣቲቲዩድ ናህና ፅቡቅ ክኸውን ኣለዎ። ብልዕሌና እውን ነብስኻ ምንቃፍ ብዙሕ ፅቡቅ ኣይኮነን፣ ንዕኡ ንማለት እየ ኣምፂአዮ። ስለዚ ፅቡቅ ስራሕ ክኸይድ ኣሎ፣ ፅቡቅ ንኸይድ ኣለና። ፅባሕ ንጎ ከዓ ብናይ ሓባር ስራሕ ኩላህና ክንዕወት ከም ምዃንና ከረጋግፅ ፈቱ። Thank you። የቐንየለይ። Thank you። መደብና ኣብ ምጥቕላልና ኢና ማለት እዩ። ከመስግነኩም ደሊ ኣቶ ሕሰን ዓብደልዋስዕ፣ ኣቶ ሰንጋል ወልደ ትንሳኤ ነዚ ዝሃብኩምና ሎሚን ተዝሓለፈ ቀዳምን ዲክታተርን ዲክታተራዊ ስርዓትን ዲሞክራሲ ዲሞክራሲያዊ ስርዓትን መስርሕ ምስግጋር ናብ ዲሞክራሲያዊ ስርዓትን ዝብል ኢና ርኢና። ነዚ ከነተግብር ከዓኒ ዕጥቅና ስኒት ክኸውን ከም ዘለዎ ኢኹም ሓቢርኩምና ማለት እዩ፣ ምሂርኩምናን። ዕድሜና ኣኽቢርኩም ነዚ ንኣሕዋትኩም ንመንእሰያትን ንደቅኹምን ክትምህሩ ብምብፃእኩም ብሽመይን ብስም ስኒትን ከመስግነኩም ይደሊ። ንኩልኩም ተኸታተልትና ከዓ ብጣዕሚ ነመስግነኩም። የቐንየልና። ኣብዚኣ ወዲእና። ዝመፅእ ዘሎ ቀዳም ኣርእስትና ኣፈታትሓ ግርጭታት እያ ትብል። ምክንያቱ ኣብ ፅባሕ ንኮ ኣብ ለውጢ ምስ መፀ ዋላ ሕጂ ግርጭታት ከጋጥሙና ባህርያዊ እዮም። ኣተሓሳስባና ከመይ ጌርና ግርጭታት ነመሓድሮም ትብል ኣርእስቲ ኢና ሒዝና ንመፅእ። እታ ኣድቨርታይዝመንት ክንሰዳ ኢና። ንሕና ድማ ክንከታተል ኢና። Thank you. Thank you, thank you. ኣስተውዕል ህዝበይ፣ ከምታ ናይ ቀደምካ ናብ ሓደ ዕሰል ምእንቲ መሰልካ። ሰላም ክስእን ኣብ ገዛ ገዛኻ፣ ባስ ዕዳጋ መፍቶ ሰረቕቲ ኮይንካ፣ ላም በሊዖም ሰንዳመ ቐዱኻ። ይኣክል ስቕታና፣ ህይወት ክትምቅር ክንቀውም ከም ስድራ፣ ንሕተተሎም ናይ ትማል ስድራና። ኣበይ ኣለዉ ሰብ ትማል ሽኮ እግሪ ሰውራ፣ መማጽእቶም ስሰብዶ ነፋሒቶ ነይራ። ኣብ ዝጥዕማ እዋን ሕብራ ቀያይራ፣ ባቡር ክትከውን ደልያ ንዓና ሓዲድ ገይራ። እምቢ እምቢ ንብል ኣለና፣ ይኣክል ሎምስ ተፋሊጥና ኢና። መሬት ጸልሚቱ ድብንብን ተበለ፣ ዓሻ ክውርዚ ለባም ተመሰለ፣ ዘተዓዛዝብ ግዜ መጺኡ እንዶ እናሃለ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። ተስእ መንእሰይ ኢድ ንኢድ ኩልኻ፣ ናብ ሓደ ዕሰል ከብቅዕ ስደትካ፣ ታሪኽ ስራሕ ሎሚያ ግዜኻ፣ ዋላ ይጸልምት ተስፋ ኣይትቑረጽ ኢኻ፣ ድሕሪ ጸላም ባና ኣሎ ቅድሜኻ። መታን ንሳቶም ክበልዑ ንዓና እንዳንብዑ፣ ሕላፍ ሰዓታ ደቂሶም ሕላፍ ዕድመ ክስዕስዑ፣ ቁሩብ ናይ ሰብ ዘይብሎም እዝግሄር እኳ ዘይፈርሑ፣ እናነባዕና ስዕስዑ እናጠመና ክበልዑ፣ ሓላፊት እንድያ እዛ እዋን ብምርዋይ ኣይትታለሉ፣ ናይ ዓለም ነገር ንዓለም እንዳኣሉ፣ ታሪኽ ምስራሕ ዝነብር ንሓዋሩ። ኣንቱም ሰብ ሓደራ ልቢ እባ ግበሩ፣ ንኽትነብሩ ብልዑ እምበር ንኽትበልዑ ኣይትንበሩ። ሃየ ኢደይ ኢድካ ተለዓል መንእሰይ፣ ጸረርትኡ ኸብቅዕ ንብዓት ኣዴኻ ኣደይ። እምቢ እምቢ ንብል ኣለና፣ ይኣክል ሎምስ ተፋሊጥና ኢና። መሬት ጸልሚቱ ድብንብን ተበለ፣ ዓሻ ክውርዚ ለባም ተመሰለ፣ ዘተዓዛዝብ ግዜ መጺኡ እንዶ እናሃለ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። ህዝበይ ኣብ ሓደ ዕሰል ስለ መሰልካ፣ ህዝበይ ከይትሕለል ስለ ክብርኻ፣ ምንባር ይመስል መሰል እዩ ግንባርካ። ሰኣን ትርድድ ኢልና ጸጸጸርና ደርቢና፣ ጎቦ ክንሰርሕ ፈቲና። ሓድሕድ ክንጠማመት ንዘይእመኑ ኣሚንና፣ ብጸጸር ዓንቂፎምና። ተበታቲኑ ስድራና፣ ጽምዋ ኮይኑ ደንበና፣ ሕልምልም ኢሉ ገዛና። ኣደ ወላድ ምኻን ኮይና፣ ሓደ ትርፊ ስኢና፣ ትቋዝም ኣላ ንበይና። ህዝበይ ኣብ ሓደ ዕሰል ስለ መሰልካ፣ ህዝበይ ከይትሕለል ስለ ክብርኻ፣ ምንባር ይመስል መሰል እዩ ግንባርካ። ደቂ ድሓኖም ተሳዲዶም፣ ደቂ መርሃዊ ቆሪሮም፣ ትርፊ ስድራ ትርፊ ሜዳ። ፈቖዶ ሊብያ ኣብ ሲና፣ ፈቖዶ ባሕሪ ምድረ በዳ፣ ህይወት ወሪዳ ኣብ ዕዳጋ። ተበታቲኑ ስድራና፣ ጽምዋ ኮይኑ ደንበና፣ ሕልምልም ኢሉ ገዛና። ኣደ ወላድ ምኻን ኮይና፣ ሓደ ትርፊ ስኢና፣ ትቋዝም ኣላ።